ፊልምና ትጅምር ኣንቶን ዝተባህለ ቆልዓ ገዛ ዕዩኡ ምውዳእ ተሳኢንዎ ህራስ ስዒርዎ ኣብ ልዕሊ ጠረጴዛ ደቂሱ እናርአየና እዩ። ብዙሕ እንከይጸንሐ ናይ ዓብዪ ሓው ቡለር ድምፂ ይሰምዕ እሞ እንታይ ከም ዝኾነ ክርኢ ክትስእ እንከሎ ብመስኮት ወፂኡ ኣብ ልዕሊ ገዛ ከም ዝተሰቐለ የርኢ። ካብኡ ንኸይጸድፍን ነብሱ ንኸይጎድእን ድማ ኣንቶን እናጎየ ኸይዱ ካብቲ ዝነበሮ ሒዙ የውርዶ። ቡለር ዋላ ዓብዪ ሓው ይኹን ደኣ እምበር ናይ ኦቲዝም ሽግር ስለ ዘለዎ ናይ ግድን ንእሽተይ ሓዉ ንኽሕልዮን ንኽንከባኸቦን እዩ ዝጽበ። ኩሎም ዘይፈለጥዎ ነገር ተሃልዩ ግን እዚ ሕዚ ኦቲዝም እኒአ ወዲ ኣብታ ከተማ ተወዳዳራይ ዘይብሉ ሓሪፍን ኣስማተኛን ከም ዝቕየር እዩ። ንጊዜኡ ግን ኣንቶን ዋላ ንእሽተይ ሓው እንከሎ ልዕሊ ማንም እዩ ነዲኡን ንሓውን ክንከባኸብ ዝሞክር። ቁርሶም ድሕሪ ምብልዖም ደፋትሮም ኣኪቦም ናብ ትምህርቲ ጉዕዞ ይጅምሩ። ግን ኣብ መንገዲ እታ ንኣንቶን ብጣዕሚ እተፍቅሮ ኣግነስ ይረኽብዋ። ኣብ ሰዓት እዚ ቡለር ንእሽተይ ሓዉ ብዝኸዶ መንገዲ ክከታተሎን ክሕልዮን ስለ ዘይደለየ እቲ ዜብራ በይኑ ክሸግር ከም ዝኽእል ይነግሮ እሞ በይኑ ምኻድ ይጅምር። ቡለር መጀመርያ እቲ መብራህቲ በሪህሉ ጽርግያ ዋላ ይሽገር ደኣ እምበር እተን መኻይን ደጊመን ምንቅስቓስ ክጅምራ እንከለዋ ብጣዕሚ ይፈርሕ። ንእሽተይ ሓዉ ድማ እተን መኪና ጠጠው ክሳብ ዝብላ ተጸቢዩ እናጎየ ኸይዱ ምስኡ ከም ዘሎን ከም ዝንከባኸቦን ክፈርሕ ከም ዘይግብኦን ይነግሮ። ቡለር ዋላ ዕድሚኡ ዓብዪ ይኹን እቲ ዘለዎ ናይ ኦቲዝም ብርኪ ልዑል ስለ ዝኾነ ናይ ግድን ኣንቶን ን24 ሰዓት ክከታተሉ ኣለዎ። ኣብ ትምህርቲ ክበጽሑ እንከለዉ ዝተወሰኑ ደንደንትን ረበሽትን ቆልዑት ናብኦም ገጽ እናመጸ ይርኢ እሞ ኣንቶን ንሓዉ ቡለር ሓዊኡ ንዕኦም ጠጠው ከብሎም ይኸይድ። ቡለር እውን ሓዉ ኣንቶን እቶም ደንደንቲ ኩሉ ግዜ ምስሑ ከም ዝምንጥልዎ ፈሊጡ ንሓዉ ክዘርየሉ ኮነ ክከላኸለሉ ብዘይምኽኣሉ ንነብሱ ይጸልእ። ድሕሪ ትምህርቲ ሆስፒታል በጺሖም ክምለሱ እንከለዉ ኣንቶን እንክንዲ ዝንከባኸቦ ናቱ እንክብካበ ዝጽበ ዓብዪ ሓው ስለ ዘለዎ ብጣዕሚ ከም ዘማረረ ግልጺ እዩ። ኣዲኦም እታ መኪና ኣብ ሓደ ቦታ ጠጠው ተብላ እሞ ንብረት ክትገዝእ ክትወፅእ እንከላ በቲ መስኮት ክልተ ዓብይን ንእሽተይን ኣሕዋት እናተጫወቱ ይርኢ። ምስ ሓዉ ከምኡ ኢሉ ክጫወት ዘይምኽኣሉ ድማ ልዕሊ መጠን ይሕዝኖ። ገዛ ክበጽሑ እንከለዉ እንከይደንጎዩ ቡለር እናጎየ ቅርሳሱን ደፍተሩን ይሕዝ እሞ ናብቲ ዝፈትዮ ናይ ስእሊ ስራሕ ይኣቲ። ቡለር ንሓዉ ኣንቶን ክዕረቆ ስለ ዝደለዮ እውን እቲ ዝሰኣሎ ስእልታት ደርዲሩ ሒዙሉ ይኸይድ እሞ ኣንቶን ተቐቢሉ ደስ ከም ዝበሎ ዋላ ይንገሮ ደኣ እምበር ቡለር ክኸይድ ዝባኑ ክግምጥል እንከሎ እቲ ስእልታት ናብ ኣዳጓሓፍ የእትይዎ። እቲ ምሸት ንሱ ከም ወትሩ ግዜ ቡለር በቲ መስኮት ናብ ልዕሊ ገዛ ደይቡ ድምፂ እናውፀ ይሰምዖ እሞ ኣንቶን እናጎየ ይኸይድ። ግን ሎማዓንቲ ከምቲ ካሊእ ግዜ ዘይኮነ ኸይዱ ኣእትይዎ ንውሽጢ ተሓቢኡ ስቕ ኢሉ ይጥምቶ። ኣንቶን ንሓዉ ቡለር ዋላ ልዕሊ መጠን ይፍተዮ ደኣ እምበር ግን ከዓ ናቱ እንክብካበ ዝደሊ ዓብዪ ሓው ተዘይሃልዩ ህይወቱ ዝሐሸት ከም ትኸውን እዩ ዝግምት። ኣብ ተመሳሳሊ ሰዓት ኣብቲ ኣንቶን እና ቡለር ዝመሃርሉ ትምህርቲ ቤት ጎኒ ዘሎ መናፈሻ በራሪ ኮኸብ ካብ ሰማይ ይወድቕ። ኣብቲ ዝቕጽል መዓልቲ ኣንቶን እና ቡለር ትምህርቲ ይኸዱ እሞ መምህሮም ንኽዘናግዑ ናብቲ መናፈሻ ተወስዶም። ኣንቶን ብሳሬት እናተጫወተ ድማ ንኣግነስ ዓብዪ ሓወይ በስማተኛ ሳሬት ተዝንከስ እሞ ስፓይደርማን ክቕየር ነይሩ እዩ። ሽዑ ኣነ ኣስማተኛ ሓው ዘለዎ ንእሽተይ ሓው ይቕየር ነይረ ኢሉ መረረቱን ትምኒቱን ንኣግነስ የካፍላ። ኣብታ ሰዓት ንሳ ኣብ ማእኸል እቲ መናፈሻ ኣብ ዝተኾመረ ሓመድ ትኪ እናወፀ ይርኢ እሞ እንታይ ምዃኑ ንምርኣይ ቀሪቡ ይኸይድ። በቲ ወገን ኣደ እዞም ክልተ ኣሕዋት ዝኾነት ኣንያ ነቲ ሕክምና መድሓኒት ዝሰኣነሉ ወዳ ባህላዊ መድሓኒት ክትእልሽ ንሓደ ድኳን ትኣቲ። እታ ኣብኡ ዝጸንሐት ሸቃጢት እውን ኣብ ቻይና ዘለዉ ፈለስቲ ከም ተኣምር ዝርእይዎ ናይ ሻሂ ቆጽሊ ንወዳ ንኽትሞክሮ ኢላ ትህባ። ኣንያ መጀመርያ ደስ የበላን ነይሩ፣ ግን እታ ሸቃጢት እቲ ሻሂ ዝሰተዩ ፈለስቲ ርእሶም ከም ዝነቕሐሎምን ብጣዕሚ ፈጠናትን ፈላጣትን ከም ዝቕየሩ ትነግራ እሞ ኣሚናታ ንምሙካር ገዚኣ ገዛኣ ትኸይድ። በቲ ወገን ኣንቶን እቲ መዓልቲ ዝነበሮም ትምህርቲ ከም ዝተወድአ ተነጊርዎም ንኽፍደሱ ክዳለዩ እንከለዉ ንብረቱ እናጠርነፈ ኣግነስ ከም ትስዕበላ ይፈልጥ። ኣንቶን ንሳ ንኸይተርክቦ ጥራይ ደፋትሩ እንከይኣከበ እናጎየ ካብቲ ክላስ ይወጽእ እሞ መስኮት እናጸረገ ዝነበረ ኣብ መሳልል ዝተሰቐለ ሰብኣይ ይንቕንቖ። ኣብ ጥቓ እቲ ሰብኣይ ዝነበረ ማክስን እቶም ካልኦት ኣዕሩኽቱን እውን ማይ ተገጭዎም ሰንደልደል እናበሉ ብዙሕ ሕብሪ ይፈሶም። ኣንቶን መጀመርያ ብዝነበሮ ሓይሊ ሃዲሙ ካብቶም ቆልዑት ዋላ የምልጥ ደኣ እምበር ንዓብዪ ሓው ቡለር እናተጸበየ ይረኽብዎ። ማክስ ምስ ኣዕሩኽቱ ንኣንቶን ክቕጥቅጥዎ እንከለዉ ቡለር ይመጽእ እሞ ደው ኢሉ ይርኢ። ምኽንያቱ ከይዱ ክንዲ ሓዉ ንምዝራይን ንምሕጋዝን ዝኣክል ድፍረት ኣይነበሮን። እቲ ካብኡ ዝኸፍአ ነገር ግን ኣንቶን እሱ እናተቐጥቀጠ ሓው ደው ኢሉ ይርኢ ብምንባሩ ብጣዕሚ እዩ ተናዲዱ ነይሩ። ገዛ ክበጽሕ እንከሎ ዝወዓሎ ከይኣኽሎ ኣዲኡ ንቡለር ዝኸውን መድሓኒት ከም ዘይረኸበትን ህይወቶም ከምዚ ሕጂ ዘለውዎ ንምቕጻል ብዙሕ ከም ትችገርላን እናተዛረበቶ ክሰምዓ ኣይደለየን። ኣብ መንጎ ጭቕጭቖም እውን ንቡለር ምንክብኻብ ወሲኽካ ነዲኡ ዝተፈላለዩ ስራሓት ምሕጋዝ ከም ዝሰልችዮን ዓብዪ ሰብ ተቐይሩ ካብቲ ገዛ ንኽወጽእ ከም ዝቸኮለን ነጊርዋ ናብ ክፍሉ ይኸይድ። ድሕሪ እዚ ናብ ቆርቆሮ ይስቀል እሞ ንሰማይ እናጠመተ ሓንቲ ትምኒት ይምነ። ትምኒቱ ዓብዪ ሓዉ ቡለር ከም ካሊእ ሰብ ደፋርን ተሪርን ንቑሕን ንክኸውን ጥራሕ እዩ። ብዙሕ እንከይጸንሐት ብልዕሊኡ ሓንቲ ኣየር ትሓልፍ እሞ ናብ ገዛ ውሽጢ ተመሊሱ ኣብ ዝሓለፈ መዓልቲ ናብ እንዳ ጓሓፍ ዘእተዮ ናይ ሓዉ ቡለር ስእልታት ይእልሾ። ኩላተን ኣብ ሓደ ቦታ ደርዲሩ ክርእየን እንከሎ እውን እተን ስእልታት ንሓንቲ ዓባይ ስእሊ ዝሰርሓ ዝገጣጠማ ሾታት ምዃነን ይፈልጥ። እቲ ስእሊ ናብ መሬት ናይ ዝወድቕ መንኮራኹር ወይ ተወርዋሪ ኮኾብ ምዃኑ ስለ ዝፈለጠ ዝበለጸ ንምምርማር ናብቲ መናፈሻ ይኸይድ። ንዝተወሰነ ደቓይቕ እናፈሓረ ድሕሪ ምጽናሕ እታ መንኮራኹር ይረኽባ እሞ ሒዝዋ ንገዛ ይምለስ። ቡለር ብዛዕባ እዛ ካብ መሬት ዝወደቐት እምኒ ብዙሕ ስእሊ ስለ ዝሰኣለ እንታይ ምዃና ክሓቶ ይሞክር። ቡለር ካብ ሰማይ ዝወደቐት ነገር ምዃና ጥራይ ስለ ዝነገሮ ኣብ ውሽጣ እንታይ ከም ዘለዎ ንምፍላጥ በትሪ ሒዙ ክቕጥቅጣ ይጅምር። ግን ክልተ ግዜ ጥራይ ምስ ወቕዓ እታ እምኒ ትኽፈት እሞ ካብ ውሽጢ ብዙሓት ጽምብላሊዕን ናይ ኦክቶፐስ ዝመስል መሓውርን ይወጽእ። ኣብ ውሽጢ ኣንቶን ሽጉጥ እትመስል መጫወቲት ይረክብ እሞ እንከይፈለጠ ንናይ ቡለር ዓባይ ኣጻብዕቱ ተኩሱ ይወቕዓ። ብዙሕ እንከይጸንሐት ናይ ቡለር ኣጻብዕቲ ትበርህ እሞ ካብ ኢዱ ጄን ሊ ናይ ዝበሃል ሰብኣይ ሆሎግራም ይወጽእ። እዚ ሰብኣይ ካይበር ቤልት ኣብ ዝበሃል ካሊእ ጋላክሲ ኣብ ሓንቲ ንእሽተይ ፕላኔት እዩ ዝነብር። ናይ ዝተፈላለዩ መሳርሕታት ኢንጂነር እንትኸውን ሕጂ ድማ መሳርሒኡ ካብ ዓለሙ ሓሊፉ ንኻልኦት ክኸይድ ስለ ዝደለየ እዩ ናብዚ ሰዲድሎም ዘሎ። እታ መሳርሒት STC ከም ትበሃልን እንድሕር ደኣ ጸሓይ ብርሃንን ማይን ረኺብዋ ከም እትበላሸ ይነግሮም። ጄን ሊ ዘረብኡ ምስ ተወድአ ኣብቲ ማእከል ገዛ ዓብዪ ሆሎግራም ይፍጠር እሞ ፕሌይ ምልክት ክነክእ እንከሎ እታ ሽጉጥ ትበርህ። ኣንቶን ክሳብ ሕጂ እታ ሽጉጥ ብሓቂ እንታይ ከም ትገብር ስለ ዘይፈለጠ ዓቕማን ስራሓን ሓይላን ንምፍላጥ ናብቲ ዓሳ ጠቂሙ ይትኩስ። እታ ዓሳ በቲ ሌዘር ድሕሪ ምውቃዓ ብጣዕሚ ፈጣን ትኸውን እሞ እናተንቀሳቐሰት ነቲ ትሕምብሰሉ ዝነበረት ማይ ክተፍስሶ ትቐርብ። እዞም ክልተ ኣሕዋት እውን ብዝፍጠርሎ ነገራት ፈሪሖምን ደንጊጾምን እናጎዩ ካብቲ ክፍሊ ይወጹ እሞ ኩሉ ዝፍጠርሎ ነገር ሚስጥር ንምግባር ተሰማሚዖም ካብቲ ክፍሊ ቀስ እናበሉ ይድሕሩ። እቲ ምሸት ንሱ ብሓደ ንኽድቅሱ ናብ ናይ ቡለር ክፍሊ ይኸዱ እሞ እቲ መብራህቲ ከጥፍእዎ እንከለዉ ዓባይ ኣጻብዕቱ ከም ናይ ዓንተቦ ምብራህ ትጅምር። ቡለር ካብ ካሊእ ዓለም ግዲ እየ መጺአ እናበለ እናተጠራጠረ ድማ ንኽድቅሱ እታ ሰማያዊት መብራህቲ ክትጠፍእ ይጽበዩ። ኣብ ዝቕጽል ንግሆ ኣንያ ንደቃ ምስ ቁርሶም እቲ ዘምጸቶ ባህላዊ ሻሂ ተስትዮም። ቡለር እውን ከምቶም ካልኦት ቆልዑት ኖርማል ኮይኑ ህይወቱ ክነብር ስለ ዝደለየ ጋእ ሰጋእ እንከይበለ እቲ ሻሂ ይሰቲ። እቲ ቀትሪ ንሱ ትምህርቲ ውዒሎም ክምለሱ እንከለዉ ኣዲኦም ምስ ሓደ ወዲ ቆጸሮ ስለ ዝነበራ እቲ ምሸት በይኖም ኣብ ገዛ ከም ዝውዕሉ ይፈልጡ። ኣንያ ካብቲ ገዛ ምስ ወጸት ደቂቓ ከየጥፍኡ ናብ ናይ ኣንቶን ክፍሊ ኣትዩ እሞ እታ ናይ ትማሊ ዓሳ ሎሚ እውን ብዘይ ምቁራጽ ከም ትሕምስላ ይርእዩ። ሕዚ እውን ግን እታ ሽጉጥ ክንደየናይ ዝኣክል ዓቕሚ ከም ዘለዋ ስለ ዘይፈለጡ ቡለር ንሓው ኣንቶን ንክወቕዖ ይሓቶ እሞ ክትኩሰሉ እንከሎ ምሉእ ሰውነቱ ሰማያዊ ይቕየር። እቲ ሰማያዊ መብራህቲ ክጠፍእ እንከሎ ኣንቶን ምዝራብ ይሰኣኖ እሞ ናብ መሬት ይወድቕ። እንታይ ከም ዝኾነ ንምርኣይ እናጎየ ከይዱ ክሕዞ እንከሎ እውን ድምጹን ቃንኡን ተቐይሩ ባህሪኡ እውን ዝተፈለየ ይኸውን። ካብ ዝውለድ ኦቲዝም ዝበሃል ነገር ለኺፍዎ ዘይፈልጥ ቆልዓ እውን ይመስል። እንታይ ከም ዝፍጠርሎ ንኽርዳእ ኣንቶን ንዓብዪ ሓዉ እናሰዓበ ናብ ታሕተዋይ ገዛ ይወርድ እሞ እቲ ኩሉ ግዜ እናሰዓበ ዝንከባኸቦ ዝነበረ ኦቲዝም ሓዉ ብጣዕሚ ፈጣንን ኣብታ ከተማ ካብ ዘለዉ ሓራይፈ ወዳትን ስለ ዝተቐየረ ብጣዕሚ ደስ ይብሎ። እታ ምሸት ንሳ እውን ብዝተፈለየ መንገዲ ቡለር እዩ ንኣንቶን ገዛ ዕዮኡ ክሰርሕ ሓጊዝዎ። ኣንቶን እውን እቲ ኩሉ ግዜ ናቱ እንክብካበ ዝጽበ ዝነበረ ዓብዪ ሓዉ ንዕኡ ክከላኸለሉን ክሕግዞን ዝኽእል ሓው ብምቕያሩ ደስ ዝበሎ እዩ ዝመስል። ዝቕጽል ንግሆ ንትምህርቲ ክወጹ ክዳለዩ እንከለዉ እቲ ጎረቤቶም ኣብ ቅድሚ ገዝኦም ዝተስኣለ ሕማቕ ስእልታት ከም ዘሎን ንኽድምስስዎን ይነግሮም። እቲ ጎረቤት ጸርጸር ኢሉ ናብ መኪንኡ ተሰቒሉ ክኸይድ እንከሎ ግን ቡለር ነታ ስእሊ ዝተስኣለ ኣምፖል ይነቕላ እሞ ናብቲ ዘንጸርጽር ነበረ ጎረቤቶም ኣፍ ደገ ይሸኽላ። ኣብ ሰዓት እዚ ኣንቶን ሓዉ ዝተፈለየ ሓይልን ጉልበትን ከም ዘለዎ ስለ ዝፈለጠ ኣብ ተመሳሳሊ ሰዓት ይድነቕን ይሕጎስን። እቶም ኣሕዋት ተመሊሶም ንገዝኦም እንተኣትዩ እንከይደንጉየት ኣግነስ ስዒባቶ ትመጽእ እሞ ክዛረባ ከም ዘይደሊ ነጊሩ እቲ ማዕጾ ገዛ ይዓጽያ። እቲ ምሸት ንሱ ኣንያ እቲ ቆጸሮ ሒዝዋ ከይዱ ዝነበረ ወዲ እናፋንያ ንገዛ ይምለስ እሞ ካብዚ ክትምለስ ትኽእል ኢኻ ኢላ ዋላ እናነገረቶ ምስኣ ገዛ ክኣቱ ደልዩ ስለ ዝነበረ ፍቓደኛ ኣይነበረን። ኣብ መጠረሻ ግን ገዛ ንባዕላ ምስ ኣተየት ስዒብዋ ንኸይኣቲ ደፊኣ ትዓጽዮ እሞ ወሲኻ ትቑልፎ። እቲ ዝቕጽል ንግሆ ኣንያ ንደቃ ሻሂ እናፍልሐትሎም እንከላ ኣብ ቡለር ብዙሓት ለውጥታት ተስተውዕል። እቲ ዘምጽአሉ ሻሂ ይሰርሐሉ ከም ዘሎ ኮይኑ ስለ ዝተሰምዓ እውን ብጣዕሚ ትሕጎስ። ንትምህርቲ ክኸዱ ካብ ገዛ ክወጹ እንከለዉ ግን ኣንቶን ንቡለር ጠጠው የብሎ እሞ ኣዴና እዚ ፍሉይ ባህሪኻ እዚ ንኸይተስተውዕለሉ ተጠንቀቕ ኢሉ ይነግሮ። ንትምህርቲ ክኸዱ እንከለዉ ኣግነስ እናሰዓበቶም ነይራ፣ ግን ከዓ ምስኦም ክትከይድ ኣይደለየትን ሓዲጋቶም ትጎዪ። በቲ ወገን ኣንቶን ንመጀመርያ ግዜ ዓብዪ ሓዉ ክንከባኸቦ ስለ ዝኸኣለ ፍሉይ ስምዒት እዩ ዝስምዖ ነይሩ። ኣብ ክላስ እናተምሃሩ እንከለዉ ኣግነስ ንኣንቶን ፍቕረኛይ ክትከውን ትደሊ ዲኻ ዝብል ደብዳቤ ጽሒፋ ትሰደሉ፣ ግን ክምልሰላ ኣይደለየን። እቲ ወረቐት ድማ እናተጫወተ ምስ ባዕሉ የትርፎ። ምሳሕ ሰዓት ክኣክል እንከሎ ድማ ማክስን እቶም ካልኦት ደንደንትን ኣዕሩኽቱ ከምቲ ዝተለመደ ንኣንቶን ምስሑ ክምንጥልዎ ይመጹ። ግን ሎማዓንቲ ምስሑ እውን ስለ ዘይኣኸሎም እቲ ኣብ ጅብኡ ዝነበረ ዝተወሰነ ቅርሺ እውን ይምንጥልዎ። ኣንቶን ግን ከምቲ ካልእ ግዜ ተጸሪፉን ተወቒዑን ሱቕ ዘይኮነ ኢሉስ፣ እንድሕር ደኣ ሰብኡት ኮይንኩም ድሕሪ ሰዓት ንራኸብ፣ ምስ ዓብዪ ሓወይ ከፋልጠኩም እየ ኢሉ ድማ ይፍክረሎም። ትምህርቲ ምስ ተወደአ እውን ከምቲ ዝተሰማምዕዎ ኣንቶንን ቡለር ንማክስን ኣዕሩኽቱን ኣብቲ ናይ ኩዕሾ ሜዳ ይጽበይዎም። ግን ቡለር ንዝተወሰነ ደቓይቕ እናተጸበየ ድሕሪ ምጽናሕ ስለ ዝሰልቸዮ ክኸይድ ይውስን። ንሱ ምስ ከደ ደቓይቕ ጸኒሖም ማክስን ኣዕሩኽቱን ይመጹ እሞ ንኣንቶን ኣብ ሓመድ ይፎፍይዎ። ምሸት ሙሉእ ሰውነቱ ጭቃ ተሸፊኑ ንገዛ ይምለስ እሞ ንሓዉ ቡለር ኩሉ ዝተፈጠረ ነገር ነጊሩ ናቱ ጥፍኣት ምዃኑን ከም ዓብዪ ሓው ከም ዘይተንከባኸቦን ይነግሮ። ድሕሪ እዚ ኣንቶን ተናዲዱ እናጎየ ናብ ክፍሉ ይምለስ እሞ እታ ኣስማተኛ ሽጉጥ ገቲሩ ይወቕዓ። እንከይፈለጠ እውን ናብታ ዓሳ ትሕምሰሉ ዝነበረት ማይ የእትያ። ጄንሊ እታ ሽጉጥ ናብ ማይን ጸሓይ ብርሃንን ንኸይነኽኣ ኣጠንቂቕዎ ስለ ዝነበረ እውን እታ ሽጉጥ ምስራሕ ተቋርጽ። እታ ብፍጥነት ትሕምስ ዝነበረት ዓሳ ትንቀሳቐስ ከም ዘይነበረት ስለ ዝረኣየ እውን እናጎየ ናብ ሓዉ ቡለር ይኸይድ እሞ ንሱ እውን ናብ ኦቲዝምነቱ ተመሊሱ ይጸንሖ። ሓሪፍን ሓያልን ተቐይሩ ዝነበረ ሓዉ ንሓንቲ መዓልቲ እንከይጸገቦ ናብ ኦቲዝም ስለ ዝተመለሰ ድማ ብጣዕሚ እዩ ሓዚኑ። ኣንያ ንምሸቱ ስራሕ ውዒላ ንገዛ ትምለስ እሞ ቡለር ናብቲ ናይ ቀደም ባህርያቱ ከም ዝተመለሰ ትርኢ። እቲ ብዙሕ ተስፋ ገይራሉ ዝነበረት ናይ ሻሂ ቆጽሊ እውን እኹል ለውጢ ስለ ዘይነበሮ ተስፋ ክትቆርጽ ትጅምር። ኣንቶን ኣዲኡ ማዕረ ክንደይ ሓዚና ከም ዘላ ድሕሪ ምርኣይ፣ ሓዉ ቡለር ናብቲ ዝነበረሉ ሓሪፍን ሓያልን ወዲ ተተቐየረ ኢሉ እታ STC ከድርቓ ይሞክር። ኣጋጣም እንድሕር ደኣ እቲ ማይ ኣድሪቐያ ክትሰርሕ ትኾን እያ ብዝብል ተስፋ። ምሉእ ሰውነቱ ሸፊንዎ ዝነበረ ጭቃ ይሕጸብ እሞ ድራር ክበልዕ ናብ ታሕተዋይ ደብሪ ክወርድ እንከሎ ኣዲኦም ኣይስክሪም ሰሪሓ ትጸንሖ። ኣብታ ሰዓት ንሳ ኣዲኡ ኣንያ ጽቡቕ ከም ዘየላ ስለ ዝተረድኦ ኣስጢሙ ይሓቑፋ እሞ ከጽናዕንዓ ይፍትን። ብዙሕ እንከይጸንሐ እቲ ማዕጾ ይኹሕኩሕ እሞ ኣንያ ከይዳ ክትከፍቶ እንከላ ኣግነስ ጠጠው ኢላ ትጸንሓ። ንኣንቶን ከም ዝደለየቶ ትነግራ እሞ ክትጽውዖ እንከላ ናብ ሓደ ምድላው ትዕድሞ። እቲ ምድላው ናይ ዝተፈላለየ ኮስቱም ስለ ዝኾነ ፍልይ ዝበለ ክዳን ምረጽ፣ ምኽንያቱ ውድድር ክህሉ እዩ ኢላ ድማ ትነግሮ። ኣብ መጀመርያ ኣንቶን ናብቲ ምድላው ክኸይድ ምንም ኣይደለየን፣ ግን ኣዲኡ ክኸይድ ከም ዘለዎን ንሓዉ ከም ዝማልኦን እቲ ክዳውንቲ እውን ባዕላ ከም ተዳልየሉ ነጊራ ፍቓደኛ ከም ዝኾን ትገብር። ኣብ ዝቕጽል መዓልቲ ኣንቶን ትምህርቲ ክኸይድ እንከሎ ማክስን ካልኦት ኣዕሩኽቱን ንሓደ ቆልዓ እናደንደኑ ናብኡ ገጽ እናመጹ ይርእዮ እሞ ኣብ ጥቓ እንዳ ጓሓፍ ተሓቢኡ የሕልፎም። ኣብታ ሰዓት ንሳ ነታ STC ከዐርየላ ዝኽእል ሓንቲ ሓሳብ ትመጸሉ እሞ እናጎየ ገዝኡ ብምኻድ ብናይ ኣዲኡ ናይ ጨጉሪ መድረቒ ከድርቓ ይሙክር። ኣድሪቑ ክወድእ እንከሎ እታ ዓሳ ከምቲ ቅድሚ መዓልታት ትገብሮ ዝነበረት ብፍጥነት ምሕማስ ትጅምር። ሓሳቡ ከም ዝተሳኽዐ ድማ ርግጸኛ ይኸውን። ግን ተሓጒሱ እንከይወደአ ናይ ጄንሊ ሆሎግራም ናብ ቅድሚኡ ይመጽእ እሞ እታ ሽጉጥ ማይ ስለ ዝነኽኣ ድሕሪ 38 ሰዓት ስራሕ ጠጠው ከም ተብልን ከም እትበላሾን ይነግሮ። ካብ ውሽጢ ገዝኦም ዝመጽእ ፍልይ ዝበለ ሙዚቃ ይሰምዕ እሞ እናሰዓቦ ክኸይድ እንከሎ ናብ ናይ ሓዉ ቡለር ክፍሊ ይኣቲ። ሕዚ እታ ሽጉጥ ስለ ዝተስተኻኸለት ን38 ሰዓት ጥራይ ዋላ ይኹን ሓዉ ከምቲ ዝደልዮ ሓያልን ሓሪፍን ከም ዝኾነ ድማ ይርኢ። ሃንደበት ግን ቡለር እቲ መሽኮት ከፊቱ ነጢሩ ይወጽእ እሞ ኣንቶን ደንጊጹ እናጎየ ተቐልቂሉ ክሪኦ እንከሎ ሓዉ ምንፋር ከም ዝጀመረ ይፈልጥ። ቡለር ከም ሱፐርማን ክነፍር ክሪኦ እንከሎ ኣንቶን ብሓዉ ብጣዕሚ ይኾርዕ እሞ ኣብታ ከተማ እናጎየ ይስዕቦ። ግን ኣብ መንገዲ ንኣግነስ ይረኽባ እሞ ነቲ ዝነፍር ዝነበረ ሓዉ ንኸይትሪኦ ዝተፈላለየ ምኽንያታት ይፈጥር። ንዓኣ ቻው ኢሉ ናብ ሓዉ ክኸይድ እንከሎ እውን ኣብ ሓደ ካንሸሎ ወዲቑ ይጸንሖ። ናይቲ ጎረቤቶም ካንሸሎ ንሱ ክጸድፍ እንከሎ ፍሕርሕር ዋላ ኣቢልዎ ይኹን ደኣ እምበር ቡለር ግን ኣብ ገጹ ኮነ ኢዱ ሓንቲ ጭሕጋር የብሉን። ጎረቤቶም እቲ ገልጠምጠም ሰሚዑ ከፊቱ ክወጽእ እንከሎ ድማ ኣዲኦም እንከይመጸት ነብሶም ንምሕጻብ እናጎዩ ንገዝኦም ይምለሱ። ኣንያ ገዛ ክትመጽእ እንከላ ኣንቶን በስማቱ ስለ ዝፈርሐ ንቡለር ሚስጥር ገይርዎ ንኽጸንሕ ይመኽሮ። ግን ቡለር ብዚ ሓድሽ ኣምጺእዎ ናይ ባህርን ክእለትን ተሓጒሱ ስለ ዝነበረ ሚስጥር ገይሩ ንምጽናሕ ይኸብዶ። ቡለር ባእባእ እንከይበለ ክዛረብ ክትሰምዖ እንከላ እውን ኣንያ ብጣዕሚ ተስፋ ትገብር። እቲ ቅድሚ መዓልታት ኣምጺኣ ተስትዮ ዘላ ሻሂ እውን ሓያል ምዃኑን ኢፌክት ከም ዘለዎን ብምርኣያ ደስ ይብላ። ኣንቶን እዚ ብምርኣዩ ድማ ብጣዕሚ ይጭነቕ። ምኽንያቱ ሓዉ ድሕሪ ዝተወሰኑ ሰዓታት ጥራይ ናብቲ ዝነበረሉ ኦቲዝም ዘጥቅዖ ወዲ እዩ ክቕየር። በቲ ወገን ግን ኣንያ እቲ ሻሂ ይሰርሐሉ ኣሎ ኢላ ስለ ዝኣመነት ናብቲ ድኳን ትኸይድ እሞ ተወሳኺ ትገዝእ። ንኽልቲኦም ዝኸውን ናብቲ ምድላው ገይሮሞ ዝኸዱ ካስቱም ገዚኣ ድሕሪ ምምጻእ ድማ ንኣንቶን ናብ ሓደ ጸግዒ ትጽውዖ እሞ ትዛረቦ ነገር ከም ዘለዋ ተረድኦ። ንማንም ንኸይዛረብን ሚስጥር ገይርዎ ንኽጸንሕን ድሕሪ ምጥንቃቕ ድማ ቡለር ለውጢ ኣምጺእኒ፣ እዚ ዝተፍለየ ሻሂ ንግሆ ንግሆ ስለ ዝህቦ ኣለኹ እየ ኢላ ንኣንቶን ትነግሮ። በቲ ወገን ቡለር እቲ ኣዲኡ ዘምጸህሉ ናይ ሱፐርማን ክዳን ተኸዲኑ ናብቶም ሓዉ ዝድንድንሉ ቆልዑት እናነፈረ ይኸይድ እሞ ትምህርቲ ምስ ተወድአ ንኹላቶም ኣብኣ ከም ዝረኽቦም ኣጠንቂቕዎም ኩዕሾኦም ንሰማይ ገቲርዋ ይኸይድ። ግን ገዛ ተመሊሱ ተስማቱ ንኽጠፍእ 11 ሰዓት ጥራይ ከም ዝቐረዮ ክፈልጥ እንከሎ ብጣዕሚ ይሓዝን። ምኽንያቱ ናብቲ ናይ ቀደም ብኦቲዝም ዝተቸገረ ማንነቱ ክምለስ ኣይደለየን። ኣብ ክንዲ ምብካይን ምሕዛንን ግን እተን ዝተረፋ ሰዓት ምስቱ ዝፈትዮ ሓዉ ንምዝንጋዕ ይውስን እሞ እታ STC ተጠቒሙ ንኣንቶን እውን ኣስማተኛ ይገብሮ። ክልቲኦም ናብቲ ምድላው ክኸዱ ናብ ታሕተዋይ ደብሪ ክወርዱ እንከለዉ እውን ጎረቤቶም ሄንሪ ካብ ኣፍ ደገ ደው ኢሉ ይጸንሕ። ንሳቶም ናብቲ ምድላው ክኸዱ እንከለዉ ድማ ምስ ኣዲኦም ከም ዝጸንሕ ይነግሮም። ኣብ ትምህርቲ ቤት ክበጽሑ እንከለዉ ኣግነስ ናይ ድሙ ክዳን ተኸዲና ትጸንሖም። ብጀካ ሰለስቲኦም ድማ ናብቲ ምድላው ተዓዲሙ ዝመጸ ተምሃራይ ኣይነበረን። ድሕሪ እዚ ኣግነስ ምሳይ ስዕስዕ ሰብ ኢላ ዕጫ ተውድቕላ መሲላ ወረቐት ተውጽእ እሞ ናይ ኣንቶን ሽም ስለ ዝነበሮ ብሓደ ይስዕስዑ። ቡለር ድማ እቲ ዝተረፈ ምግብታት እናበልዐ እቲ ዝተጠቕለለ ወረቐታት ይሪኦ እሞ ኩሉ ናይ ኣንቶን ሽም ተጻሒፍዎ ከም ዝነበረ ይርኢ። ምሉእ ምሸት ኣብቲ ቤት ትምህርቲ እናተዘናግዑ ድሕሪ ምውዓል ንገዝኦም ይምለሱ እሞ ሄንሪ ነዲኦም ብጣዕሚ ከም ዝርብሻሎ ይስተውዕሉ። ቡለር ክዛረቦ ከም ዝደሊ ነጊሩ ናብ ካሊእ ክፍሊ ሒዝዎ ይኸይድ እሞ ናብ መሬት ኣውዲቖም ጸቒጦም ደጊሙ ምስ ኣዲኦም ንኸይረአን ንገዝኦም ንኸይመጽን የጠንቅቕዎ። ንዕኡ ካብ ገዝኦም ምስ ኣባረሩ ድማ እናጎዩ ንኣንያ ሒዞማ ናብ ልዕሊ ገዝኦም ይድይቡ እሞ እቲ ብወርሕን ከዋኽብትን ሸብሪቑ ዝነበረ ሰማይ ንኽትርኢ ይሓትዋ። ኣዲኦም ካብ ህጻንነታ ጀሚራ ንፈረንሳይ ክትከይድ ትምነ ከም ዝነበረት ክትነግሮም እንከላ እውን ኢዳ ሒዞምዋ ካብቲ ገዛ ይነጥሩ እሞ እናነፈሩ ሒዞምዋ ንፓሪስ ይኸዱ። ኣብ ፓሪስ በጺሖም ፎቶ ተላዒሎም ቁሩብተይ ኣይስክሪም ምስ በልዑ ድማ ሒዞምዋ ንገዝኦም ይምለሱ። ሕዚ ብዙሕ ግዜ ስለ ዘይተረፎም እቲ ሰዓት ኣብ ክፍሎም ንምጽባይ ናብ ገዝኦም ይኣትዩ እሞ 15 ደቂቃ ከም ዝቐረዮም ይፈልጡ። እታ STC ንዘለኣለም ምስራሕ ጠጠው ኣቢላ ናብቲ ዝነበርዎ ክምለሱ ስለ ዝኾኑ ድማ ኣቐዲሞም ከይዶም ንማክስ ክቕጥቅጥዎን ደጊሙ ከም ዘይድንድኖም ክገብሩን ከም ዘለዎምን ይስማዕምዑ። ግን ኣብ መንገዲ ቡለር እናበረኸ ይኸይድ እሞ ጸሓይን መሬትን ብርሕቀት ምስ ረኣይዎን እታ ማሽን ጢጥጢጥ እናበለት ይሰምዕዋ። ናይታ ሽጉጥ ሰዓት ከም ዝተወድአን እቲ ሂባቶም ዝነበረ ተስማት ከም ዝጠፍአን ምልክት እዩ ነይሩ። ግን ዕድለኛታት ኮይኖም ኣብታ ሒዞማ ዝነበሩ ሽጉጥ ናይ ሓደጋ ግዜ ፓራሹት ስለ ዝነበረ ይዝርግሕዎ እሞ ብሰላም ይወርዱ። ንግሆ ኮይኑ ኣብ መሬት ክበጽሑ እንከለዉ ድማ ኣብቲ ናይ ትምህርቲ ቤቶም ናይ ኩዕሾ ሜዳ ከም ዘለዉ ይርድኡ። ቡለር ድማ ናብቲ ቀደም ዝነበሮ ኩሉ ዘፍርሖ እንክብካበ ዝደሊ ኦቲዝም ዘለዎ ቆልዓ ይቕየር። ኣንቶን ንሓዉ ከጽናንዕን ከረጋግዕን እናሞከረ እንከሎ ድማ ማክስ ምስቶም ካልኦት ኣዕሩኽቱ እናመጸ ይሪኦ። ንሓዉ ቡለር ክከላኸለሉ ስለ ዝደለየ እውን ብድሕሪቱ ይገብሮ እሞ ሱቕ ንኽብልን ንኸይበኣስን ይነግሮ። ቡለር ንእሽተይ ሓዉ እናተቐጥቀጠ ሱቕ ኢሉ ክርኢ ስለ ዘይደለየ ከፈራርሖም ይሙክር። ግን ባእባእ ኢሉ እናተዛረበ ንማክስ ኮነ ነቶም ካልኦት ከፍርሖም ኣይከኣለን። እቶም ቆልዑት ንባእሲ ክዳለዩ እንከለዉ ግን ቡለር ከምቲ ካልእ ግዜ ሃዲሙ ዘይኮነ ተሓቢኡስ ምስኡ ክገጥም እዩ ተዳልዩ። ማክስን እቶም ካልኦት ኣዕሩኽቱን ነቶም ክልተ ኣሕዋት ብሓንቲ ግዜ ወቒዖም ናብ መሬት የውድቕዎም እሞ ማዕረ ክንደይ ድኹማት ምዃኖም ስለ ዝፈለጡ ክቕጥቅጥዎም ኣይደለዩን፣ ሓዲጎሞም ድማ ይኸዱ። ግን እዞም ኣሕዋት ተሲኦም ደጊሞም ንኽበኣስዎም ይሓትዎም እሞ መጺኦም ይቕጥቅጥዎም። ማክስን ኣዕሩኽቱን ክንዲ ዝቐጥቀጡ ቀጥቂጦሞም ተስፋ ከም ዘይቆርጹ ስለ ዝረኣዩ ድማ ንባዕልቶም ደኺምዎም ሓዲጎሞም ይኸዱ። ኣብ መጠረሻ ኣንቶን ሓዉ ቡለር ዋላ ኦቲዝም እንከለዎ ንዕኡ ይከላኸለሉን ይዘርየሉን ብምንባሩ ብጣዕሚ እዩ ተሓጒሱ ነይሩ። ኣብ መጠረሻ ገዝኦም ተመሊሶም እታ STC ሚስጥር ገይሮም ንኽሓብእዋ ኣብ መንደቕ ይቐብርዋ። ግን እቲ ምሸት እንከይተጸበይዎ እቲ ጄንሊ ዝበሃል ሰብኣይ እታ ማሽን ስለ ዘዐረያ ደቂሶም እንከለዉ መብራህቲ ይጅምር። እዞም ክልተ ኣሕዋት ደጊሞም ኣስማተኛታት ከም ዝተቐየሩ እናረኣና እውን ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ሓሳብ ርእይቶኹም ኣብ ኮመንት ግደፉለይ። ነዚ ቻናል ሳብስክራይብ፣ እዚ ቪድዮ ድማ ላይክ ማልክ ኣይትርስዑ። ደጊምና ክሳብ ንራኸብ ሰናይ ጻንሒት።